الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱህ። እንሆ እምበኣር ኣስተምህሮና ኣገዳሲ ኣስተምህሮ ዝብል፣ ከመይ ከም ዝነበሩ እቶም ቀዳሞት ሙእሚኒን ረብል ዓለሚን ኣብ ቁርኣን ዝገለጾም ብዛዕባኡ ዝሓዘ ትሕዝቶ ሎመዓልቲ እውን ምስ ክቡር ሸኽና ሸኽ ኑር ሕሴን ሒዝናልኩም ቀሪብና ኣለና። መጀመርያ ሸኽ ኑር ሕሴን እንቋዕ ደሓን መጻኹም። ወዓለይኩም ሰላም ወረሕመቱላሂ ወበረካቱ። እንኳዕ ደሓን ጸናሕኩም ወልሙሻሂዲን፣ ወጀዛከላሁ ኸይር ወባረከላሁ ፊክ። ወእያኩም። ሸኽ ኑር ሕሴን፣ ኣልሓምዱሊላህ ረብል ዓለሚን ወፊቑና። ብዙሕ ኣርእስታት ኢና ኣልዒልና ክንዛረብ ኔርና ኣብቲ ዝሓለፈ ግዜታት። ሎሚ ድማ እቶም ሙእሚኒን፣ እቶም ሳሊሒን፣ እቶም ረቢ ዝመረጾም፣ ምስ ረቢ ዘለዎም ቅርበት፣ ምስ ናይ ረቢ ዘለዎም ፍርሒ ከመይ ምዃኑ ዝገልጽ፣ ብዛዕባ ሓደ ሰብ ካብ ፍርሒ ረቢ ዝኣክል ክበኪ ከም ዘለዎ፣ ከምኡ እውን ጥራሕ እቲ ምብካይ ዘይኮነስ፣ ፍርሒ ረቢስ ብሓቂ ኣብ ልቢ ናይ ኣስላማይ ክህሉ ከም ዘለዎ፣ ኸሽያ ክህሉ ከም ዘለዎ ብዛዕባኡ ኢና ክንዛረብ እሞ፣ ኩነታት ብሓፈሽኡ እታ ናይ ሰሓባ ይኹን፣ ከምኡ እውን እቶም ቀዳሞት ሙእሚኒን ወልኣንብያ ከመይ ከም ዝነበሩ ኣብዚ ብዛዕባ ናይ ቡካእ ናቶም፣ ብኽያት ናቶም፣ እንሻኣላህ ሙቀዲማ ትገብረልና። الحمد لله رب العالمين، والصلاة والسلام على نبينا محمد وعلى آله وصحبه ومن سار على هديه إلى يوم الدين. ጠብዓን እዚ ብኽያት ዝበሃል ብዙሕ ዓይነት ብኽያት እዩ ዘሎ። ጠብዓን ሓደ ሰብ ሙምኪን ካብ ሓዘን ሰብ ተፈልይዎ፣ ብመገሻ ድዩ ብሞት ተፈልይዎ ይመውት፣ ወይ ከማን ከሲሩ ገንዘብ ድዩ ይበኪ፣ ወይ ከዓ ብስቓይ ድዩ ይበኪ፣ ብሕማም ድዩ ይበኪ፣ ብዙሕ ዓይነት ብኽያት እዩ ዘሎ። ሱብሓነላህ። ላኪን ኣብ ዲን ኣልኢስላም ብኽያት ኣሎ። ሊላህ ኢልካ ክትበኪ ከለኻ፣ ክትነብዕ ከለኻ፣ እዚ ብጣዕሚ ናብ ረቢ ፍቱው እዩ ማለት እዩ። ኣወለን እቲ ኸሽየትላህ፣ ዓይኑን በከት ኸሽየትላህ፣ ረቢ ዝፈትወን ክልተ ንብዓት ኣለዋ ወይ ክልተ ማይ ፈሰስቲ ኣለዋ። እሰን ከኣ ንረቢ ዘኪርካ ዓይንን ኢሎ ለን ተምሰሁም ናር፣ ዓይኑን በከት ምን ኸሽየትላህ፣ ምን ኸሽየትላህ ወዓይኑን ባተት ተሕሪሱ ፊ ሰቢልላህ። ሊላህ ኢልካ ካብ ሕማቕ ክትሕሉ ሓዲራ ዓይንኻ፣ ከዛሊክ ረቢ ዘኪርካ ድሕር ገለ ጥብ ኣቢልካ ክልተ ንብዓት፣ እዚኤን ክንደይ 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 ረቢ ዝፈትወን፣ በል ብልዓክስ ኣብ ጀና ዝእትዋኻ እየን እዚኣተን። እዚኤን ክልተ ነጥቢ እዚኣተን እዘን ጥብ ኣቢልካ። ላኪን እንታይ እዩ እታ ናይ ረቢ ሰለስተ ተኣሽሙ ኣለዋ። ሊላህ ሰለስተ ነገራት ኣለዋ ፍትዋት ዝኾና። በል ካብቲ ጽላል የውመል ቅያማ ጸሓይ ክኸውን ከሎ፣ እቲ ጸሓይ ኣብ ቀሪቡ ርእስና ክኸውን ከሎ፣ ጽላል ዘይብሉ፣ ኣብቲ ጽላል ዝእተወኻ ድሕር ደሊኻ፣ ረጁሉን በካ ምን ኸሽየትላህ። ኣይዋ፣ በካ ዘከረ ላሁ ኻልየን። ሹፍ። ሓደ ኣወለን ሊላህ ኢልካ ረቢ እንዳዘከርካ ክኸውን ኣሎ ሓደ። ካልኣይ ከ ኻልየን። ሳልሳይ ከ በካ። በካ። እዚኤን ክኾና ኣለዋ ሊላህ ኩለን። ረቢ ዘኪርካ ሊላህ። ካልኣይ ሰብ ክርእየካ የብሉን። ሳልሳይ ከ ቡካእ ክኸውን ኣለዎ። እዚኤን ሕጂ ተን ዝበለጻ ብኽያት እየን። ለኣኑ የውመል ቅያማ ኣብ ናር ጀሃነም በኽዮም በኽዮም በኽዮም፣ ሙምኪን ዋላ እቲ ብኽያቶምሲ ከም ውሑጅ ዋላ ተኾነ ረቢ ይቅበለሎም እዩ። ላኪን ኣብዚኣ ዱንያ ከለና ወላሂ ቀሊል እዩ፣ ናይ ዱንያ ኩሉ ቀሊል እዩ። ሹፍ፣ ሕጂ ሽቅ ተምሪ ንብል ኣለና፣ ጀና ትእትወካ ፍርቂ ተምሪ፣ ንእሽተይ ኣይትንዓቃ፣ 10 ቅርሺ ትበል፣ ገለ ትበል፣ ጥራይ ኣውፅእ፣ ጥራይ ረቢ እንታይ እዩ ዝደሊ? ኢኽላስ እዩ ዝደሊ፣ ወላ ውሓድ ኣይግድሶን እዩ፣ ሊላህ ኢልካ ጥራይ ትኹን። ላኪን እቲ ካፍር የውመል ቅያማ እንታይ ትምነ? የንፉቅ ዱንያ፣ እንታይ ኢሎም? ኩሉ ዱንያ። ዱንያ ኩላሃ ወርቂ ኮይና ገለ ኮይና ሲ ፊዳእ ክትኮኖ። ፊዳእ ክኾኖ ክህብ ክስደቕ ይትመና። ላኪን ግዜኡ ሓሊፉ እዩ። ግዜኡ ምስ ሓለፈ ኣይጠቕመካን። ኣይጠቕመካን እዩ። ስለዚ ኸዓ ኣብ ዱንያ ከለኻ ድሕር ሊላህ ኢልካ ዘኪርካ ረቢ ስብሓነሁ ወተዓላ እንታይ ክኸውን ኣለዎ? ኣወል ረቢ ክትዝክር ከለኻ ክልተ ዓይነት ብኽያት እዩ ዘሎ። ጥራይ ናይ ፍርሃት ኣይኮነን። ሓታ ኣሎ ሓንሳብ ናይ ሓጎስ እውን ትበኽየሉ ኣሎ። ኬፍ ናይ ሓጎስ? ኣይዋ፣ ረቢ ኩሉ ንዕማ ዝሃበካ ርኢኻ። ኣልሓምዱሊላህ፣ ኣወል ኣዕዘም ንዕማ ረቢሲ ኣስላማይ ዝገበረኒ፣ ሙእሚን ዝገበረኒ፣ ምን ኡመት መሓመድ ዝገበረኒ ኢልካ እዚ ዓቢ ሓጎስ እዩ። ወላሂ ኣነሲ ስብሓንላህ ማ ኣስተሓቅ፣ ያዕኒ ረቢሲ ብዘንበይ መስጊድ ከማን ኣይምኣተኹን፣ ረቢ ርሒም ኮይኑ እምበር። ብዘንበይሲ መካ ከማን ኣይምመጻኹን። ብዘንበይሲ ወላ ምስ ኣሕዋተይ ከማን ከምዚ ኮፍ ኣይምበልኩን ኢልካ ንዓይ ድሃበኒ ረቢ ንዕማ ኢልካ ከመይ ገይረ እሞ ንረቢስ ሽክሪ ክገብረሉ፣ ከመይ ገይረ ኣልሓምዱሊላህ ክገብረሉ ኢልካ እዚ ሕጂ ትበኪ ኣሎ። ማለት ሕጂ ምሽ ኣሎ ካብ ምሕር ተሓጓስ እታ ቅሳ ድምፃናያ ናይ ሰይድና ኡበይ። እወ፣ ረሱል ሰለላሁ ዐለይሂ ወሰለም ኢሎ፣ ኣመረኒ ረቢ ኣን ኣቅረአ ዓለይክ ለም የኩኑ ለዚነ ከፈሩ። ሱብሓነላህ። እንታይ ኢሉ ኡበይ? ሃል ሰማኒ? ብሽመይ ጠቂሱኒ ጎይታ ዝኣክል? ሱብሓነላህ። ኣይዋ ያ ኡበይ። ፈጀዓለ የብኪ። ሱብሓነላህ። የብኪ ማ ተሓመል። ንምንታይ ሕጂ እዚ ብኽያት እዚ ካብ ምንታይ፣ ካብ ምሕር እንታይ እዩ እዚ? ተሓጓስ። ተሓጓስ እዩ። ረቢ ዘኪሩኒ ኢሉ ተሓጓስ ኣይተሓመል። ሰሒሕ፣ ሰሒሕ። ኣሎ ሕጂ ሲ እቲ ብኽያት ሊላህ ኢልካ ሓታ ብሓጎስ ክትብል ትኽእል ኢኻ። ዓብዪ ንዕማ ሂቡካ ረቢ። እስኻሲ ወላሂ ካብ ደመስግኖ ንላዕሊ ኮይኑኒ ኢልካ በኺኻ። ሕጂ እዚኣ ናይ ምንታይ እያ? ናይ ሓጎስ ብኽያት እያ። ብኽያት እያ። ሓታ ወዲ ሰብ ክሕጎስ ከሎ ዝበኽየሉ ኣሎ። ሰሒሕ። ሳሕ? ሰሒሕ። ላኪን እንታይ ክኸውን ኣለዎ ኢልና? ሓደ ሊላህ ክኸውን ኣለዎ። ኢኽላስ፣ ሪያ ክኸውን የብሉን። ሕጂ እዚ እንታይ ይጠቕመካ? ስሕት ኢልካ ኢሎምኻ መብዛሕትኦም እዞም ቅድም ዝበኽዩ ነበሩ ሰለፍ፣ ወላሂ እቲ ምስኦም ዘሎ ሰብ ኣይፈልጦምን ክበኽዩ ከለዉ። ሱብሓነላህ። ሕጂ ልፍዕሊ ናብ መስጊድ ኣለዉ፣ ዱዓ ክግበር ከሎ ብረመዳን ኡ ዝብሉ ኣለዉ። እዚ ሕጂ ገለ ዑላማ ኣይፈተውዎን። ክትበኪ ከለኻ ወህዋ እንታይ ኢላ ሓታ እታ ዱዓ በካ ኻልየን፣ ኻልየን፣ ያዕኒ ሓደ ድፈልጦ ድሪኦ የለን ጀካ ረቢ። ኩላማ ተኣሽሙ ኮይኑ ሊላህ ኮይኑ እዚ መቕቡል ክኸውን ዒንደላህ። በል ክንደይ ኣለዉ እሱ ክበኪ ሓድር ሰበይቱ ምስኡ ከላ ኣይፈልጥ፣ ትፈልጥ ኣይነበረትን። እሱ መተርኣሱ ጠልቂዩ ብብኽያት ናይ ኣኼራ ዘኪሩ፣ ናይ ናር ዘኪሩ፣ ረቢ ገለ መለ ኢሉ በኪ ሓዲሩ። ሓደ ድፈልጦ የለን። ሓደ ኢኽላስ፣ ካልኣይ ረቢ ዘኪሩ፣ ሳልሳይ ሓደ ሰብ ኻልየን ሰብ ድፈልጦ ዝሪኦ የብሉን። ኩላማ እዚ ኮይኑ ረቢ ስብሓነሁ ወተዓላ ኣብ ረቢ እዘን ክልተ ንብዓት እዚኣተን ፍቱዋት ይኾና። ፍቱዋት እየን። ካብ ክንደይ ነገር ከድሕናኻ ይኽእላ። ሓቂ፣ ሓቂ። ናዓም። ንሕና ስብሓነላህ ዝርከብናሎም ዓበይቲ፣ ካብ ደቂ ኣንስትዮ፣ ካብ ኹጥባ ዝገብሩ፣ ጠብዓን እቲ ሽም ምጥቃስ ደኣ ብዙሕ ኣይፍተውን ይኸውን እምበር ኣብ ጽቡቕ ስለ ንዝክሮም፣ ሸኽ ያሲን ድብልዎም ነይሮም። ነዊሕ ጉልቡት እዮም፣ ብበሽኩቲ ገለ ፍለጡ፣ ኹጥባ ገብሩ ነይሮም፣ ካብቶም ድበኽዩ። ሸኽ ኣንዋር ድበሃሉ ነይሮም፣ እስታዝ ማሕሙድ፣ ያዕኒ ንኣሽቱ ከለና ነስተባህለሎም ነይርና። እንታይ እዩ ድበኽዩ ደለዉ ኢኻ ትብል ሽዕኡ? እንታይ እዩ ኣብኡ ብጺሕዎም ዘሎ? እቲ ኣይትፈልጦን ኢኻ፣ እቲ ማዕንኡ ስለ ዘይፈለጥካ። ላኪን ረቢ ሂብዎ፣ ከምቲ ናይ ሰለፉነ ሳልሕ ንዝክሮ ጽቡቕ ኣብነት ድማኒ ኸሽያ ናይ ረቢ፣ ኢንሻኣላህ ረቢ ካብቶም መቕቡሊን ክገብሮም ፍርሒ ነይርዎም ማለት እዩ። እዚ ሓደ ካብቲ ክህሉ ዘለዎ ኣብ እስላማይ ማለት እዩ። ወሊዛሊክ ረቡና ዓዘ ወጀል ወየኺሩነ ሊልኣዝቃኒ የብኩን ወየዚድሁም ኹሹዓ ኢሉ። ሕጂ እዚኣ ወየዚድሁም ኹሹዓ እውን ብዙሕ መዓኒ እውን ኣለዋ ማለት እዩ። ናዓም። ስለዚ ሲ ኣወለን ቅድሚኣ ዘላ ክነስተባህል ሓደ ሰብ ብቀድሪ ልኢምካን እቲ ብኽየቱ፣ እቲ ብኽያት ናቱ ሊላህ ኢሉ ዝበኪ ክሓብኦ ኣለዎ ኢልና። ላኪን ላ ሰማሓላ ድሕር ከም ገለ ኢሉ ተራእዩ፣ ድሕር ከም ገለ ኢሉ ተራእዩ ክተነቅሶ የብልካን። ጌጋ ዘላ ይበሃል። ሓደ ምን ሰለፍ ድሕሪ ኣዛን፣ ድሕሪ ዙሁር ድያ ነይራ ወላ ዓስሪ፣ በይን ኣልኣዛን ወልኢቃማ፣ ሓደ ዱዓ እንዳገበረ ፊፍ ይብል ነይሩ፣ በኪ። ይበኪ ነይሩ፣ ፊፍ ይብል። እምቧ። ሕጂ ኣብ ልበይ እንታይ መጺእኒ ይብል። እዚ ካብቶም ዑላማ ሳሊሒን ዝነበረ እዩ። ኣብ ልበይ እንታይ መጺእኒ? እዚ ዝበኪ ዘሎሲ ያኣኺ ናይ ብሓቂ ተትኸውንሲ ለይቲ ዘይገብራ ኢለ ብልበይ ኢሉ። ስብሓን። እታ ሕሜታ ይበለን፣ ካልእ ሰብ ኣይተዛረበን። ያ ኣላህ። ብልበይሲ እዚኣስ ናይ ብሓቂ ተትኸውን ለይቲ ዘይገብራ ገለ ኢለ ኢሉ። ወላሂ በዚኣ ከምዚኣ ዝበልክዋ ሓዲተ ነፍስ ኢሉ። حرمت 6 شهور من قيام الليل። ያ ኣላህ። ረቢሲ 6 ወርሒ ካብ ቅያም ሌል ሓሪሙኒ። ናም። ወላ ከትስእ ተበልኩ፣ ኣተስኡኒ ተበልኩ፣ ኩሉ ኣስባብ ተገበርኩ ተሓሪመ። ፈሊጠ እያ። ጠብዓን ፈሊጠ እያ እሳ ምዃና። ቶባ ኢለ በኽየ፣ ነቲ ሰብ ዱዓ ገይረሉ፣ ረቢ እንሻኣላህ ይቀበለሉ። ድሌቱ ሃቦ፣ ረቢ ይቀበሎ። ኣነ ኣደብ ምስኣነ፣ ደይና ኣብ ደይትእትወኒ ኣትየ። ምኽንያቱ ኣስራር እዚ ኣይትፈልጥን ኢኻ፣ እዚ ናይ ረቢ ከመይ ጌርካ ትፈርዶ? ናም። እዚ ክንብል ኣለና ቀዳምነት። ዳሕራይ ስብሓንላህ ካብቲ ሲፋ ናይ ሙእሚኒን ቁርኣን ክቐርኡ ከለዉ፣ ክሰግዱ ከለዉ፣ ረቢ ክዝክሩ ከለዉ፣ መዋቅፍ ናይ ኣኼራ ድዮም ገለ ዘኪሮም፣ እንታይ ይመጾም ኩሉ ግዜ ዝያዳ ኹሹዕ ናብ ረቢ ዘለዉ ኾፍ ወሲኾም፣ ፈሪሆም መሊሶም ንብዓት ይመጾም፣ ብኽያት ይመጾም። እዚ ምልክት ናይ መን እዩ? ናይቶም ኣህለል ኢማን እዩ። ፍዕለን፣ ናም፣ እዚ ፍዕለን። ይኹን። ወሊዛሊክ ረቡና ዓዘ ወጀል እውን ኣብ ሱረት ነጅም أفمن هذا الحديث تعجبون وتضحكون ولا تبكون ኢሉ። ጠብዓን እቶም ከፈራ፣ እቶም ካብ መንገዲ ድወፁ፣ ካብ መንገዲ ሓቂ ድረሓቑ፣ ነቶም ሙእሚኒን ይጻብእዎም፣ ይጻረርዎም እዮም ነይሮም። ኸሽያ ናይ ረቢ፣ ፍርሒ ናይ ረቢ ስለ ዘይብሎም። ሓታ ነቢ ዓለይሂ ሰላቱ ወሰላም ሓደ እዋን ኣብ ስጁድ እንከለዉ ጓሓፍ ኣምጺኦም ኣብ ርእሲኦም ደርብዮምሎም ማለት እዮም። እዚ ናይ ብሓቂ ድርቀት፣ ናይ ብሓቂ ካብ ናይ ረቢ ምርሓቕ ማለት እዩ። ወሊዛሊክ እቲ ኣብ ፍርሒ ረቢ ዘሎ፣ ኣብ ብኽያት ዘሎ፣ ንስኻ ብዛዕባኡ ክትዛረብ የብልካን። ናም። ከምዚ እኮ እዩ። ምኽንያቱ እዛ ቀልቢ እዚኣ ብጀካ ረበል ቁሉብ ካሊእ ድፈልጣ የለን። ናም። ሙምኪን ዓለም ሙሉእ ተኣኪቡ ሓደ ንምንታይ እዩ ዝዛረብ ዘሎ፣ ሓደ ንምንታይ እዩ ዝበኪ ዘሎ፣ ኣብ ልቡ ዘላ ክፈልጥዋ ኣይክእሉን እዮም። ናም። እንታይ እዮም ድብሉ? القلوب ربها رب القلوب። ናም። ብጀካ ረቢ ካሊእ ድፈልጣ የለን ማለት እዩ። ወሊዛሊክ ቁርኣን ክትቀርእ እንከለኻ፣ ያዕኒ፣ ተሓውል ምስኡ ስኒ ምስቲ ቁርኣን እንታይ እዩ ድብል ዘሎ፣ እቲ መዓኒ ናቱ ንዑ ተደቡር እንዳገበርካ፣ እቲ ናይ ጀና ክዝከር ከሎ ተስፋ ትገብር፣ እቲ ናይ ጀሃነም ክዝከር እንከሎ ፍርሒ ትገብር፣ ምስኡ እንዳተሓሓዝካ ድማኒ ክትበኪ ከለኻ እቲ ፍቱው ዝኾነ እዩ። ምኽንያቱ እዚ ወላ እኮ ሕጂ ኣሕያነን ኣይመጸለይን ብኽያት ወላ እንተ ደኣ ኢሉ ናይ ግድን ኣይኮነን፣ ላኪን ፈተባከው ኢሎም። فإن لم تبكوا فتباكوا ኢሎም። እዚ ሰፊሕ ዝኾነ ዓብዪ ዝኾነ ጉዳይ እዩ ማለት እዩ። ጠብዓን ኩሉ እዚ ከም ዝበልካዮ ረቢ ዝፈትዎ ነገር፣ መጀመርያ ክትብገስ ኣለካ። ሓደ ድሕሪ ረቢ ዝፈትዎ ኮይኑ፣ ኣላሁማ ሓታ ዱዓ ኣሎ። أعوذ بك من قلب لا يخشع ومن عين لا تدمع። ዱዓ ናይ ረሱል እዩ። ሱብሓነላህ። ክትብል ኣለካ። ኣይዋ። ድሕሪ ቀልቢ፣ ድሕሪ ኣስለን ኣብ ቀልቢ እዩ ዝጅምር። እቲ ቀልቢ ተነቒጹ ወላ ክትበኪ ተበልካ ኣይመጻካን እዩ። ላኪን እቲ ቀልቢ ድሕሪ ሓይ ኣሎ፣ ኣያ ሰሚዑ ኣብ ቀልብኻ ከመይ ይሰርሕ፣ ምስ ሰርሐ ብዛ ዓይኑ ይመጽእ። أعوذ بك من قلب لا يخشع ومن عين لا تدمع። ሱብሓነላህ። እዚ ዱዓ ክንገብር ኣለና። ሓቂቀተን። ያኒ ሓንሳብ ሓንሳብ፣ ያ ኣኺ፣ ብኽያት ሊላህ ሲ ክንደይ ኣጅር ኣለዎ ንብል። ክንደይ ነገር ረቢ ስብሓነሁ ወተዓላ ፈትወልና እዩ። ንምንታይ ኣብ ኢዱ ድሕር ኮይኑ እንታይ ኢና ንገብር? ክንሓቶ ድዩ ዘለናስ? ወላ ክንሓትት ይግባእ። ድሕር ሳዲቕን ኮይና እኮ ረቢ ክበና እዩ፣ ጆባእ ክብለና እዩ። ሳሕ ወላ ማሳሕ? ሰሒሕ። ስለዚ ኩሉ ኣብ ኢድ ረቢ ዘሎ፣ ረቢ ዝህበካሲ ንዑ ክንሓትት ኣለና መጀመርያ። ብሓንጎለይ ብጻዕረይ ደምጽኦ ነገር የለን። ኣዑዙ ቢላህ፣ ካብዛ ቀልበይ ኣይተንቅጻ። ኣዑዙ ቢላህ። ጨካን ኣይትግበራ። እምኒ ትግበራ። ረቢ እኮ ወሲፍዎም እዩ። ከም ሓጀር ኣሎ እቲ ቀልቢ፣ ኣሸዱ ኢሉ ረቢ ስብሓነሁ ወተዓላ ብዙሕ ኣያታት ኣሎ። ስለዚ መጀመርያ ዱዓ ክንገብር ኣለና። ረቢ፣ أعوذ بك من قلب لا تخشع ومن عين لا تدمع ኢልና ሓደ፣ እዚ ሓደ እዚ። እዚ ቀዳምነት እዩ ማለት እዩ። ስለዚ ካልኣይ ከ፣ እታ ዝበልካያ ናይ እቶም ክቐርኡ እንከለዉ፣ ነዓም፣ ويخرون للأذقان يبكون ويزيدهم خشوعا። خشوعا ኢሉ። እታ أفمن هذا الحديث تعجبون وتضحكون ولا تبكون ኢሉ ረቢ። ኣይዋ፣ ዳሕራይ ካልኣይ ኸጥዋ ዝበልካያ ኸዓ፣ فإن لم تبكوا فتباكوا። فتباكوا። ሕጂ ኢሎምኻ ኩሉ ሰብ ወዲ ሰብሲ ዘይብሉ ጠባይ ረቢ ዝፈትዎ ሲፋ። መጀመርያ ተበግሶ ክህልዎ ኣለዎ። ድሕር ንሱ ተበጊሱ እዩ ረቢ ኸዓ ጆባእ ዝብለካ። ኩሉ ነገር። ሕጂ ብኽያት የብልካን። ረቢ ምእንታን ክበካ ከምዚ ተተባካ ክትበኪ ትፍትን፣ ያኒ ናይ ብሓቂ ገብረካ ረቢ ሽዑ እቲ ሓቂቃ በካ። ወላ እስኻ መጀመርያ ስእሊ ዝኾነ ነገር ክተብል ትፈቲንካ ስለ ትደሊ ዘለኻ እዩ። ናዓም። ላኪን ሓቂቃ መን እዩ ዝህበካ ሽዑ? ረብል ዓለሚን። ኩሉ ሲፋ ርእ። ናዓም። ومن يستعفف يعفه الله. ومن يستغني يغنيه الله. ومن يتصبر يصبره الله. ኩሉ ሕጂ ካባና ተበግሶ ቁሩብ ርእዩ ረቢ ሽዑ ይውፍቐካ። ላኪን ድሕር ጭርሽካ ንያ የብልካ፣ ኣይተበገስካ፣ ዱዓ ኣይገበርካ፣ ከመይ ገይሩ እሞ ረቢ ድበና እዚ ነገር እዚ? ናዓም። እዚ ኣድላዩ። ዳሕራይ ካብቲ ሲዮ፣ إن الذين أجرموا كانوا من الذين آمنوا يضحكون. يضحكون. وإذا مروا بهم يتغامزون. يتغامزون. وإذا رأوهم قالوا إن هؤلاء لضالون. لضالون. እዚ ሲፋት ናይ ሲፋት ሙናፊቂን። ናይ ሙናፊቂን እዩ። ናዓም። ነቶም ኣህለ ዲን ክርእዮም ከለዉ፣ ነቶም ይላገጹሎም፣ እዚ ጭሕሙ ተኣሽሙ መስል፣ ብነብሱ ጻወት ኣሎ፣ ሓጺር ቶብ ተኸዲኑ፣ ገለ መለ ኢሎም፣ ኩሉ ነገር እዚ ይላገጹን ይስሕቁን እዮም። ላኪን ወላሂ፣ ሃር ረብና ስብሓን أفمن هذا الحديث تعجبون. تعجبون وتضحكون وتضحكون ولا تبكون. ولا تبكون. እዚ ዘስሕቕ እዩ። ናዓም። ዝስሕቕ ኢና ዘለናዮ ግዜ፣ እዛ ዱንያ ሓጻር እንድያ ግዲ። ናዓም። ክንመውት እንዲና። ክንደይ ኣሕዋል ይጽበየና ዘሎ፣ ካብ ቀብሪ ጀሚርካ። እዚ እምበኣር ዘስሕቕ እዩ ግዜ፣ እ? መላገጺ ግዜ እዩ። ግዜ ከምኡ ይኮነን ሓቂቀተን፣ ያኒ። ግዜ ናይ ብሓቂ እያ፣ እዚኣ ዱንያ እዚኣ ናይ ብሓቂ እያ፣ ሱራ እያ። ክንገድፋ ኢና፣ ክንመውት ኢና። ሰሒሕ። ወላ ተነውሐ ሞትና ኣይተርፈናን እዩ። ስለዚ እዚ ተኣሽሙ ገብረካ ማለት እዩ። ናብ ልብኻ ይመልሰካ። ብልዓክስ፣ ያ ኣላህ እንዳበልና፣ እንዳፈራሕና፣ እንዳበኸና፣ ረቢ ስብሓነሁ ወተዓላ ጀና ከእትወና። ሰሒሕ። እዚኣ ኸሽያ ብካ ናይ ረቢ ኣላህ፣ ረቢ ተተቐቢልዋ፣ ኣዕዘም ሸይ። ዓቢ ኣጅር ዓቢ ኣሎ። ኣጅር ኣሎ። ዳሕራይ እውን እቲ ፈራሕ ረቢ ዝነበረ፣ ሊላህ ኢሉ ዝበኪ ዝነበረ እውን ክመውት ከሎ እውን ሰማያትን መሬትን እውን ይበኺሎም ማለት እዩ። ኣማ ነቶም ኮፋር ፈማ በከት ዓለይሂም ሰማዋት ወልኣርድ ኢሉ። ናዓም። እዚ ቡካ እዚ ፈድል ኣለዎ። ወሊዛሊክ ሰሓባ ብምንታይ ይፍለጡ ነይሮም? ኩነታቶም ድሕሪ ኢልካ ብኽያት እዩ ነይሮም። ኣነቢ ዓለይሂ ሰላቱ ወሰላም ምስ ተጸልኦም ንመስጊድ ክኸዱ ይከኣሉ፣ ናብቲ ገምገም ናይ ሞት እንከለዉ፣ እስከ ንገርዎ ኢኹም ኣቡበከር ስዲቅ የስግድ ኢሎማ ንስትና ዓይሻ፣ ነቦኺ ከስግድ ምስ በልዋ፣ ላ ያ ረሱሉላህ ኢላቶም። ኢነ ኣቡበከር ረጁሉን ኣሲፍ ረቂቅ ኣልቀልብ። ረቂቅ ኣልቀልብ። ኣይክእልን እዩ። እሞ ድማ ኣብቲ ቦታኹም ኣትዩ ኣላሁ ኣክበር ተይሉ ቁርኣን ክቐርእ እንከሎ ኣይክእልን እዩ ብብኽያት ኢላ ገሊጻቶም። ከም ዝበልካዮ፣ ሰይድና ኣቡበከር ፍሉዮም ነይሮም። ስብሓንላህ። ሓታ ሰይድና ኣቡበከር ብምሕር ሓጎስ እውን ይበኽዩ ነይሮም። መጺኦም ነቢ ዓለይሂ ሰላቱ ወሰላም ቀትሪ ጸሓይ ብርቱዕ እንከሎ ኣብ ርእሶም ከምዚ ጨርቂ ቀሚጦም፣ ምኽንያቱ ብርቱዕ ጸሓይ ነይሩ፣ እንዳ ኣቡበከር መጺኦም። እዛ ወቕቲ እዚኣ መጺኡኒ ደሎ ነቢ ዓለይሂ ሰላቱ ወሰላም ገለ ተረኺቡ ኣሎ ኢሎም፣ ያ ኣቡበከር ኢሎሞ፣ ረብል ዓለሚን ኣሚሩኒ ኣሎ፣ ካብ መካ ንመዲና ሂጅራ ክገብር፣ እስኻ ድማኒ ምሳይ ክትከይድ ኢኻ ምስ በልዎም፣ ተሓጒሱ በኽዩ። ሓታ እንታይ ይብላ ስትና ዓይሻ፣ ሰብ ስኒ ብሓጎስ ድበኪ ኣይመስለንን ነይሩ፣ ኣቦይ ምስ ረኣኹ ተሓጒሱ ክበኪ ሽዑ እየ ፈሊጠ ይብላ። ሕጂ እቲ ሲፋት ናይቶም ኣህለል ኢማን ስኒ ረቂቕ እዩ ነይሩ፣ ቀልቦም፣ ቀልጢፎም እዮም ዝበኽዩ ነይሮም ማለት እዩ። ነዓም፣ እዚ ኩሉ ሲፋ ናይ ሰሓባ ርድዋኑላህ ዓለይሂም፣ ሓታ ትፈልጥ ኢኻ ሰይድና ዑመር ከዛሊክ ክልተ ኸጥ ጸለምቲ ኣብ ዓይኑ ነይርዎ፣ ካብ ምሒር ብኽያ ትበሃል። ስብሓንላህ። ለይቲ ክበኪ ሓድር ነይሩ። ናም። ከዛሊክ በርዱ ሓንሳብ ቁርኣን ኣልቃሪዓቱ መልቃሪዓ ምስ ቀርኤ ከም ስርዓት ወዲቖም፣ ኣብ መስጊድ ወዲቖም። ሱረት ዩሱፍ ክቐርኡ ከለዉ እቲ ብኽያት ናቶም ኣኽር መዲና ኩሉ ሰምዖም ነይሩ፣ ብኽያት ናይ ሰይድና ዑመር ረዲየላሁ ዓንሁ። ስለዚ እዚ ካብቲ ሲፋ ናይ ሙእሚኒን እዩ። ብዓክስ ኩሎም ኣህለል ኢማን ዘለዎም ክዝከሩ ከለዉ ናይ ኣኼራ ድዮም፣ ኣያት ክቐርኡ ከለዉ ድዮም፣ እዚ ኢማን እንዳወሰኾም፣ ብኽያት እንዳወሰኾም እዮም ዝኸዱ ማለት እዩ። እዚ ከዓ ፍቱው እዩ ኣብ ናይ ረቢ ማለት እዩ። ነዓም። ወሊዛሊክ ሓዲስ እብኒ መስዑድ ረዲየላሁ ዓንሁ፣ ሓዲስ ሙተፈቁን ዓለይህ ፊል ቡኻሪ ወሙስሊም፣ እንታይ ይብሉ እብኒ መስዑድ? ቃለ ሊ ነቢይ ሰለላሁ ዐለይሂ ወሰለም ኢቅረእ ዐለየ ልቁርኣን፣ ቁርኣን ቅርኣለይ ኢሎምኒ ረሱል። ቁልቱ ያ ረሱለላህ ኣቅረኡ ዐለይከ ወዐለይከ ኡንዚል፣ ናባኹም ወሪዱስ ኣነ ክቀርኣልኩም ምስ በሎም፣ ቃለ ኢኒ ኡሒቡ ኣን ኣስመዐሁ ሚን ገይሪ፣ ኣነ ካሊእ ሰብ ክቀርኦ ክሰምዖ ደስ እዩ ዝብለኒ ኢሎምኒ። ፈቀረእቱ ዐለይሂ ሚን ሱረት ኒሳ፣ ቀሪአሎም ዳሕራይ فكيف إذا جئنا من كل أمة بشهيد وجئنا بك على هؤلاء شهيدا ምስ በጻሕኩስ حسبك حسبك ኢሎምኒ ኣኽለካ ምስ በሉኒ ቁልሕ ተበልኩ ናብ ረሱል ስኒ فإذا عيناه تذرفان ዓይኖም ክበኪ ጸኒሑኒ። ሕጂ ነቢ ዓለይሂ ሰላቱ ወሰላም ርኢኻ ምስዚ ኩሉ መቃም ምስዚ ኩሉ ደረጃኦም ራእየቲ ኩነታት ናቶም። ኣላሁ ኣክበር። ፍዕለን ሕጂ እዚ እንታይ ይብዳእካ? ኣወለን ሓንሳብ ሓንሳብ ክሰምዕ ከለኻ ዝያዳ ድብክየካ ኣሎ ኢሎሞ ካብ ክትቀርእ ከለኻ። ሱብሓነላህ። ሕጂ እንታይ ኢሎሞ ረሱል? إني أحب أن أسمعه من غيري። ካብ ካልእ ክቐርእ ከሎ ከዓ ደስ ይብለኒ ኢሎም። ቁርኣን ክሰምዕ ከለኻ ደስ ይብሎም። በል ሱብሓነላህ፣ ከመይ ረሱል ተራእዩ ዓይኖም ዘረፍረፍረፍረፍ ኢሎም። ሱብሓነላህ። ሱረት ኒሳእ ይቐርኡ ኢሎም። ጠብዓን ሽዑ ኣበይ ምስ በጽሑ፣ فكيف إذا جئنا من كل أمة بشهيد وجئنا بك على هؤلاء شهيدا። فقال الرسول حسبك፣ ጠጠው በል። ርእይቶ በልክዎ ምስ ዓይኖም ዘረፍረፍረፍ ኢሎም ይበኽዩ ጸኒሖም። ሱብሓነላህ። ስለዚ ብዙሕ መዋቅፍ ኣለዎም ናይ ረሱል ሰለላሁ ዐለይሂ ወሰለም። ብል ሓንቲ መዓልቲ ሙሉእ ለይቲ ትብል ስትና ዓይሻ፣ ወላሂ ብኽያትኩም ርእየ ኣይፈልጥን። ሩሖም ክትወጽእ ደልያ። ሱብሓነላህ። በኽዮም በኽዮም ሲ ጭሕሞም ጠልቅዩ። በኽዮም በኽዮም ሓታ እቲ ስጁድ ዝገብርሉ ቦታ ጠልቅዩ። ብሓንቲ ኣያ ክቐርኡ ሓዲሮም። ሽዑኡ ቢላል ምስ ኣዘነ፣ እዛ ለይቲ እዚኣ ዝወረደትኒ ዓጅብ ዝኾነት ኣያት፣ ويل لمن يقرأها ولم يتدبرها ኢሎም። ሱብሓነላህ። إن في خلق السماوات والأرض واختلاف الليل والنهار لآيات لأولي الألباب الذين يذكرون الله قياما وقعودا وعلى جنوبهم ويتفكرون في خلق السماوات والأرض ربنا ما خلقت هذا باطلا سبحانك فقنا عذاب النار። በዚኣ ሕጂ ሙሉእ ለይቲ ክበኽዩ ሓዲሮም። ሱብሓነላህ። ኩላ ተሪኢኻያ ዓጂብ ኣያት እያ እዚኣ። ነዓም። ሓታ ረሱል ሰለላሁ ዐለይሂ ወሰለም ኣጠንቂቖምና፣ ويل لمن يقرأها ولم يتدبرها ኢሎም። ሱብሓነላህ። ስለዚ ብዙሕ ነይሩ ናይ ረሱል ሰለላሁ ዐለይሂ ወሰለም ኣያ ክቐርኡ ከለዉ ድዮም፣ ነዓም፣ ክሰምዑ ከለዉ ድዮም፣ ነዓም፣ ብጣዕሚ ይበኽዩ ነይሮም። ሱብሓነላህ። ሕጂ ሓንሳብ ሓንሳብ እስኻ ከምኡ ክትደሊ ኣለካ። ንዓኻ ትሕርክካ፣ ቀልቢ ተብክየካ፣ ነዓም፣ ክሰምዕ ኣለካ። መን እዩ ሓንሳብ ኹሹዕ ዘለዎ፣ እዚ ቀራኢ ወላ ሓንቲ የብሉን። ነዓም። ክሰምዕ ደስ ትብለካ። ወላ ኣብ ሰላት እውን ቀልብኻ ድሕርከካ መስጊድ ከይድካ ክትሰግድ፣ ነዓም፣ ወላ ቅያመ ሌል ድዩ ተራዊሕ ድዩ ከይድካ ክትሰግድ፣ ነዓም፣ እዚ መጥሉብ እዩ። ለኣኑ እዚ ኣበይ ትርከብ? ኣበይ ይርከብ? ከመይ ገይሩ እንተ ንብዓት ተመፅየን ከም ገለ ኢለን፣ ወላሂ ኸይር ኸይር ረኺብና ኣለና ማለት እዩ። ዓብዪ ፈድሊ ዘለዎ። ፈድሊ ዘለዎ። ወሊዛሊክ ሓዲስ ኣቢ ሁረይራ፣ እዚ ብኽያት ስኒ ክሳብ ክንድዚ ደኣ ኣጅሪ ኣለዎ ድዩ ንዝብል፣ قال رسول الله صلى الله عليه وسلم لا يلج النار ኢሎም። رجل بكى من خشية الله حتى يعود اللبن في الضرع ኢሎም። ولا يجتمع غبار في سبيل الله ودخان جهنم ኢሎም። ኣላሁ ኣክበር። ሕጂ እቲአን ናይ ዓንቲ ወይ ዝዘከርካዮ ሓዲስ፣ عينان لا تمسهما النار። ነዓም። ክልተ ዓይኒ ኣለዋ፣ ሓዊ ጀሃነም ዘይትንክፈን፣ ሓንቲ ትበኪ ዝኾነት፣ ሓንቲ ድማ ብጅሃድ ፊ ሰቢልላህ ቋሕ ኢሉ ክሕልው ዝሓድር ማለት እዩ። ነዓም። ከምኡ እውን እዚኣ ድማ رجل بكى من خشية الله፣ ረቢ ዘኪሩ ዝበኸየ ሰብ ስኒ ክሳብ ድተሓለበ ጸባ ናብቲ ዝሓለብካዮ ክትመልሶ ኣይትኽእልን ኢኻ። ነዓም። ያዕኒ ሙስተሒል እዩ፣ ኣይከውንን እዩ ማለት እዩ። ሳሕ። ከምኡ እዩ ድማ ብሓቂ من خشية الله ንረቢ ፈሪሑ እንተ ደኣ ንረቢ ዘኪሩ በኽዩ ስኒ ጀሃነም ዝበሃል ሓዊ ጀሃነም ኣይትንክፎን እያ። ከምኡ ድማ ኣብ ሰቢልላህ፣ ኣብ ቃልሲ ናይ ረቢ፣ ኣብ ጅሃድ ፊ ሰቢልላህ ክሳብ ዶሮና ዑብ ትብል ድኸውን ዝተጓየየ ድማ ምስቲ ካብ ሓዊ ጀሃነም ድወጽእ ሃልሃልታን ክልቲኡ ኣይራኸብን እዩ ኢሎም። እቲ ቁባር፣ እቲ ዶሮና ነዓም፣ እቲ ድዩ፣ እቲ ዶሮና። ሓመድ ዘበልካዮ፣ ነዓም፣ ኣብ እግርኻ ተጸየቐ ድዩ፣ ኣብ ነብስኻ ዶሮና ምስቲ ተጸየቐ ናይ ጀሃነም ኣይራኸብን። ኣይራኸብን። ሕጂ እዛ ምብካይ ንብላ ዘለና ስኒ፣ እንተ ደኣ በኽዩ ስኒ፣ ክንድዚ ዝኣክል ፈድል ኣለዎ። ቀሊል ነገር ክረኣይ የብሉን ማለት እዩ። ኣላሁ ኣክበር። ጠብዓን ፈድሊ እዚ እንታይ እዩ? ብልጸት እንድዩ። ኩሉ ግዜ ብልጸት ዘለዎ ነገር ንሕና ንምንታይ ኢና ኩሉ ግዜ መሊስና ንደጋግሞ? ምእንታን ረሲዕናዮ ነበርናሲ ዘኪርና፣ ኣብ ኣዱንያ ከለና እዚ ክንረክብ ማለት እዩ። እዚ ኸይር እዚ ክንረክቦ። ከም ገለ ኢልና ድሕር ረቢ ዱዓ ጌርና፣ ረቢ ወፊቑና፣ ኣያ ሰሚዕና ድዩ፣ ረቢ ዘኪርና ድዩ? ሹፍ፣ እቲ ረቢ ምዝካር ከኣ ኣብ ድኾነ እዩ ዘሎ፣ ኣብ ድኾነ ባብ እዩ ዘሎ። ረቢ ዘኪርካ። ረቢ ዘኪርካ خاليا ንበይንኻ፣ በይንኻ ሰብ የብልካን። ረቢ እንዳዘከርካ ምዝካር ብዙሕ ዓይነት እዩ ኢሎሞ። መዋቅፍ ናይ ኣኼራ ድዩ፣ ዓዘማ ናይ ረቢ ድዩ፣ ኣያ ድዩ፣ ኣሚም ኩሉ ዓይነት ዚክር ዘኪርካ እንተ ደኣ ንብዓት ኣቢልካ እቲ ናቱ ብልጸት ክሳብ ክንደይ ተኣሽሙ ኣለዎ እንተ ደኣ በኺኻ፣ እዚ ረቢ ፈድሊ ንድኾነ ኣይኮነን ዝህቦ፣ ኢላ ንረቢ ዝሃቦ እዩ። ረቢ ዝሃቦ። ስለዚ ንሕና ኣብ ክንደይ ንበኪ ሓንሳብ ሓንሳብ፣ ኣብ ዘይከውን ንበኪ። ሓንሳብ ሓንሳብ ሰብ ኣሎ ፊልም ርእዩ ድዩ፣ ወላ ገለ ደርፊ ርእዩ፣ ዘኪሩ ደርፊ ሰሚዑ ድዩ፣ ገለ መለ ዝበኪ፣ ወላሂ ፈርቅ ያኒ። ናይ ኣያ ቁርኣን፣ ከላም ኣላህ ሰሚዕካ፣ ረቢ ዘኪርካ ክትበኪ ከለኻ ላኪን፣ ወላሂ እዚ በይነ ሰማእ ወልኣርዲ ዝፍልል ኣሎ። ሓቂ። ወሊዛሊክ ትዝክር ኢኻ ኣብኡ ሰይድና ኣቡበከር ምስ ሰይድና ዑመር ሲ ንኺድ እንዶ ኡሙ ኣይመን ስኒ ዝያራ ደይ ንገብረላ ኢሎም ንኡሙ ኣይመን ዝያራ ገይሮምላ ድሕሪ ረሱል ምስ ሞቱ። ሕጂ በጺሖማ ፊቕ ኢላ በኽያ። እንታይ ደኣ ኮንኪ ደኣ ትበኺ? ረሱል ትፈልጢ እንዲኺ ረብል ዓለሚን ኣበየናይ ደረጃ ከብጽሖም እንዲ ምስ በልኦ፣ ወላሂ ንረሱል ደኣ ንቦትኦም ዓብዪ ምዃኑ በስ እቲ ዋሕይ ድወርድ ነበረ፣ እዚ ኩሉ እዚ ሕጂ ንቐርኦ ዝነበርና ዘለና ዋሕይ፣ እቲ ዋሕይ ዝወርድ ነበረ ስለ ዘቋረጸ እየ በኽየ ምስ በለቶም፣ እዚ ጉዳይ እዚ ዘኪሮም ኣቡበከር ወዑመር እውን ናይ ብሓቂ በኽዮም። እዚ ናይ ቡካእ ድብል ብኽያት ካብ ፍርሒ ረቢ ዓብዪ ደረጃ እዩ ዘለዎ። እቲ ግዜ ስለ ዝኣኸለ እንሻኣላህ ኣብዚ ከነቋርጽ ኢና። ክቡራት ተኸታተልቲ መደብና፣ ናይ ሎማዓንቲ ትሕዝቶና ኣብዚ ዛዚምና። እንሻኣላህ ብኻሊእ ትሕዝቶ ኣብ ካሊእ እዋን ክሳብ ንራኸብ፣ ነስተውዲዕኩም ላህ። ወሰላሙ ዓለይኩም ወራሕመቱላሂ ወበረካቱሁ።